كما كان يخوم أحوات دحان دغنيكم زي مهارة برودكشن يو ناي لما عند كلاسنا هنكتلنا ناي أدوب فوتوشوب مالتي أوكي ربع ربع كمتي خلنا نفوتو ناي فوتوشوب كلاسينا لما هرزلنا سو ناي لما عند كلاسنا بزعبا أبزح على فنتاينا نيرنا سيل بخمية قوانص رينا نيرنا بغالا أقباب مالتي ناي لما عند دما ልክዕኹም ኮይኑ ስእሊ ብኸመይ ትቆርፅ ኮይኑ ብቕልል ዝበለ ኣገባብ ንስኹም ማለት ከምቲ ናይዚ ሓለፈ ካልኣይ ክፋሉ ስእሊ ብኸመይ ትቆርፅ ማለት እዩ ብዙሕ ዓይነት ኣገባብ ኣቆራርፃ ኣሎ እዛ ናይ ሎማዓንቲ ንሪኣ ሕጂ ካልአይቲ ስእሊ ብኸመይ ትቆርፅ ማለት እዩ ኦኬ ስእሊ ክንመርፅ ኢና ሓንቲ እዚኣ ኦኬ እዚኣ ክንመርፅ ኢና በቃ ሶ ንኸይድ ደቡብ ፎቶሾፕ ናይ እዚ ስእሊ ድራግ ጌርና ክነምፃ ኢና ኦኬ ድራግ ጌርና ስሒብና ክነእትዋ ኢና ናብቲ ፎቶሾፕ اوكي جود نواصل ادوب فوتوشوب زي دراج جيمات اسيدي او ادوب فوتوشوب يتيني يلنا ማለት እዩ ስንቀጽልና ቀዳማይ ስራሕና እንገብሮ ባክግራውንድ ሁሉ ግዜ ክትንከፍ የብሉን ኦኬ ሶ ባክግራውንድ መጀመርታ እንገብሮ ማለት እዩ ቀዳማይ ስራሕና ባክግራውንድ ኮፒ ኦኬ ኮፒ ታታት ኮፒ ሲብና አሁን ወይና ኮፒ እንገብረና በድህሪው ባክግራውንድ ኮፒ መስገበርና እዚ ዓይነት ሪዋ ዘለኹም እዚኣ ክነጥፋይ ባክግራውንድ ይቀመጠልናኹም ኢሉ ማለት እዩ ኦኬ ሶ ንቀጽል ከምቲ ናይ ኩሉ ግዜ ኣብዛ ሓለፈ ሪና የነበርና አልተሂዝና ማውዝና ዘላ ከበብ ንላዕሊ ታሕትና ገበርና ዙም ይውፅእ እትለኹ ማለት እዩ ኦኬ ሶ ንኸይድ ከምዚ ጌርና ታስእሊ ከነቃሳቀሳ ኢና ናብ ዝደለናዮ ሽዑ ካብዘ ናብ ዘለዋ ቱልስ እዛ ናይ ሎማዓንቲ እንሪኣ ቱል ማለት እዩ እዚኣ ዘላ ካብዘ ናብ ዘለዋ መቑረፂታት ኣብዛ ሓለፈ ሪና ዝነበርና ኮይና እዚኣ እታ ካልአይቲ ናይ ሎማዓንቲ ኣገባብ ኣቋራርፃ ንሪኣ ማለት እዩ ኦኬ ኪክ ሴሌክሽን ቱል ትብል ዘላ ማለት እዩ ኦኬ ሶ ብዛዕባ ሎማዓንቲ ኣብዛ ሓለፈ ማጂክ ሪና ነርና ኢና እዚኣ ማጂክ እዚኣን ማጂክ ኣብ ዘለዋ ክልተ ማጂክ زسيم يو سرحل أبزمت زولجن نعم زيادة هذه آخر يوم يتوب غير لو ما أنت جن إذا قدامي تزلا تول كرنا أوكي إذا قدامي تزلا كيك سelection تول تزلا نعم كليك نقبلنا سو select نقبلنا select قبل لهم ماوس إذا آيفون نقول لهم ماوس أوكي كليك كيريز له آيفون نقول نلعب إذا نلعب 5 ساعات خوينا خفون وإيه بالحري إذا نلعب متى ندقنا كختصره أوكي ترين لهم بعد يزود سنزله أنا شاف وطرح غير له صوتي سelection زخون زلو select زخون زلو تريو لهم بعليو select زقبر زلو أنا تقاطعات سلة رح يزغير زلو أوكي كم زقتو كلنا يا مونغو شجر يقولون كانوا زينا لحرة لنا سرحنا نغتسل لنا سرحنا نغتسل نحن زكيرنا أوكي نعلى خلنا نزينا سلي زوم كان عبينا متان تبو يروح بعنا good كم زكيرنا أسئلة كلهم بتحينا أوكي تبو تبو لهم select هنا لا زي أبزل لنا اوكي جود زبزلنا كمزينا خنقبرينا زي ابزلنا كمزون قبرينا اوكي زي ابزي علاتنا كمزي اخن قبرينا باك نبلاينا حنتي بزح خيراتنا سلازلا كنترول زد باك مالتي كنترول زد اوكي اندو مالتي كنترول زد نقبرينا زي ابزا زلا نقبر حجت يوالهم تعبينا سلازلا كنترول زد نقبرينا دحراي كنملساينا مالتي اوكي اجي ابزن اغلا مقدنا حجن تانقبرنا كمزي اتو زبلنا تريو لهم زي زي حجن تانقبر لنا كنستخاخلو لنا إذا تريوا لهم ذكرسل كباب كوينا بلاس يا وينا زلا ما أخلا سو ذا بلاس زلا تذكر الله مالتي كتقلق تقول الله ماينس تكون الله بلاس كوينا كم زلا تمالتين ترى أي قيد زلا تريوا لهم نوشتي زت ولا زلا كنترول زرقيره ملسي ماينس كن قبل لنا زي ماينس تكير الله ماينس تكير تكوينا بمتى تغير أبز حالة فغلاس ناريني هم زنبرنا آل تغير حزال لنا آل تبينه لهم آل تمسح كنت تكون الله ماينس تغير الله مالتي أوكي سو ماينس حيزن تغير لنا كليك نقول كي غير لهم كيف إنه مالتي يتيات اللي أنا مالتي ولا good أبزي أخان تكوين الله توي اللي بزح زي أخان تانقبرنا ماينس نحز ألت مالتي ألت ماينس كيرنا غازي أشاف مزيرنا أستخاخل كنا بلانا تغير لنا الحاجة صبوا نخيد نغتسل كان السوالة شغلنا بزي أنت لو تشكنا قبلنا كيدنا أبز السوالة شغلنا كوي يلا ندحنا لبزي إذا أنت قلنا له شجرة أتينا رأس أتينا لبزي تانقبرنا ماينس نقبرنا ماينس كيرنا زين لا يا كنا له كيدو good أبزني شيء تعرفنا ماينس ألتي فون نوزع حجي ماينس جيرنا زي أخم زجيرنا هنا توينا good صبوا سرعة اللوم ساي تسفى قبر يرداكم هلو تسفى قبر أجهم كل اللي بتعمي بزحين كان أنا أقوله كم زنا قبرنا هنكسرينا شاف تشيك نقبرنا لنا كلنا تخوينا لا سلك تخوينا لا صبوا الله مالتي أوكي سلازم تهان قبرنا أبزيات حتى حنتريفاتنا لا زي أنا إيدا مالتي زي أخنا عليها زي حاجة خنا عليها تخوينا بزيا كتابين الناس اللي زخنت مالت بزح تقول الناس اللي زلا بزيات لهم كنترول زي كل يحمل ساي كم تبارا شو الناس اللي زلا أبزهم كيرنا تقول أوكي كابزيوم بقدام يريني أبز نبرنا طول كابزيوم حانتي زيا بوليغونال زلا زي أنتان قبلنا زيا بوليغونال كنمرز أنا خالي يتزلا أوكي كابات بوليغونال كنمرزينا كزن تان قبلنا مالتي شو
بحسب على نمسي أبز حلفة زي بوليجونال عليكم نيرة بلاس ماينس أبز الله حكي سلازم تانجبرنا بلاس زي مجمرة زي أنا دبل كنجبرنا أنا يقدر كان استخدم كلا لنا مال بلاس إن ماينس اللي أبز حلفة عليكم نيرة زين ذكروني هو أبز حلفة خلاص أوكي سو إذا خليت زلها كنجبرنا مالتي نفتل بزي خليت زلها يا خام زي جرنا نصر حينا بلاس يا زي بلاس يتبال أوكي بلاس هنا حيز نازل لنا بلاس حجي يغوا بلاس كوينات لنا لا مالتي بلاس حجي تقوينا لا سلكت جيرات لنا لا مالتي أوكي نزحفتنا كل نجار خبيبني لنا إذا كنت يكون له حجي ጫፍ راح يسلك تخوين زلو سلو زي لك 4 አንጎሎ ጫፍ كون ክላሎ ኦኬ ሶ እሱ በምንታይ ጌርና አሁን ጎብሬና ችግር ይብሉን በዚያ ጸንሐና በዚያ ጌርና አሁን ጎብረን ኸልና ግን ችግር የለም በዚህ ጌር ኸሪኩም በዚያ ሬክታንጉላር ዚያ ኦኬ ሬክታንጉላር ትመርጡ ሬክታንጉላር መርጭኩም በዚያ አምዚ ያልኩም ሴሌክት እናገርኩም ትረሎ ያትሎ ኦኬ ጨጉራ ሳይቱን ፎቅ እስናበኩም ናይተሰብ አخبيبنا ያዘለና ክትንከፍ ይብሉ ምክንያቱ ተተንኪፍት ናይ ሰብ ራይዎ ናይ ሰብ ተተንኪፈ ስለለሁም አትያትን ልባላሻት ያላ ስለዚህ አንዱ ላይ ሳይት ባላሽ ወኒ ከይተን ኮፍኩ ማለት ኦኬ ሴሌክት ይገናልና ሁላ ሴሌክት ኮይና ትሪያለው በደጊያ ሴሌክት ኮይና ውሽጣውን ጫፍጫፋውን ተከናላ ሴሌክት ኮይናላ ማለት እዩ ጉድ ንቀጽል ታንገብርና ብድሕሪ ኔክስት ስቴፕ ማለት እዩ ራይት ክሊክ እንገብርና ንገይ ንቀጽል ራይት ክሊክ ፊዘር ኦኬ ፊዘር ሕጂ ኩሉ ግዜ እንታይ ንገብር ወይ ዋን ክንገብርና ወይ ድማ ቱ ክንገብርና ዋን ተራጊርና ቱ ደሊት ክንገብርና ቱ ተራጊርና ግን ዋን ደሊት ክንገብርና ማለት ስለዚህ እንታይ ንግበር ቱ ክንጽሕፈላይና ፊዘር ኩሉ ግዜ ናይ ፊዘር ትርጉሙ ንሕፅር ዝበለ ኣው ከለኹ ከሪእኩም እየ ኦኬ ዙም የዝዕብ ዘለኹ ዙም ዕብ ኣለኹ ናይ ፊዘር ትርጉሙ ከሪእኩም እየ ቱ እንዲና ጌርና ዘለና ንኣብነት ሕጂ ንምንታይ ቱ ጌርና ያለና ንምንታይ እዚ 30 ዘይንገብሮ ንብል ኦኬ 30 ንገብሮ ሽግር ይብሉ 30 ኦኬ ኦኬ ያለው ኦኬ ሶል ካሹ ደሊት ኢና ክንገብር ደልና ዘለና ባግራውንድ ክንቆርጽ ስለዘልና ማለት እዩ ሶ ደሊት ንግበር ደሊት ትሪኦ ነው ከምዚ ታይኩን ነው ብጣዕሚ ፊዘር ኮይኑ ናብዝ ንውሽጥ ኣቲና ተቆሪጹ ከም ዘሎ ይፍለጥ ኣሎ ማለት ትሪኦ ነው እዚ ፊዘር እኮ ኣገዳስ እንተኾነ ከምዛ ዓይነት ፊዘር ኣብ ኔክስት ክላስ ንምንታይ ከም ዝጠቅም ክንርኢና ንሕጂ ግን ከምዚ ኮና እንደልና ዘለና ስለዚህ እንታይ ንግበር ኮንትሮል ዘድ ኦኬ ወይ ድማ ኣብዚኣ ሂስትሪ ምሽ ግበሩ አይለኩም ነይረ ሂስትሪ ማለት ዊንዶው ኣቲኹም ኦኬ ዊንዶው ኣቲኹም ኣብዚ ሂስትሪ ዝብላላትኩም ኣብዚ ኦኬ ክሊክ ትገብራ ክሊክ ተራሃላ ኣላ ማለት እዩ እዚኣ ክሊክ ራይት ተዘየላ ግን የላን ማለት እዩ ሶ ክሊክ ጌርኩም ኣምፁ ኣብዚኣ ሂስትሪ እዚኣ ክትመጻልኩም እያ ሽዑ ኣብዚ ትመልስዋ ፊዘር ኢላትና ጸኒሓ ድሓን ኣብዚኣ ልዕሊ ፊዘር ኢና ክንገብር አንዱ ማለት እዚኣ ሾርት ካት ወይ ድማ ተደሊኹም ካብ እንታይ ክትመርጽዎ ትኽእሉም ካብ ኮንትሮል ዘድ ከዓ ንላዕሊ ክትመልስዎ ትኽእሉ ኢኹም ማለት ኦኬ ጉድ ሶ ንቐጽል ፊዘር እና ዘለና ራይት ክሊክ ፊዘር ቱ ክንገብርና ኦኬ ስእሊ ንቆርጽ ስለዘልና ማለት እዩ ፊዘር ቱ ኢና ንገብር ኩሉ ግዜ ሶ ደሊት ምዝገበና ሓጀር ኣይዎ እዚ መስዕብና ትሪእሎ ኖርማሊ ኮይኑ ዘሎ እዚ ሕጂ ንስእሊ ድልው ኮይኑ ስለዚ እንታይ ንገብር ሴሌክት ምዝገበርና ኣብዚ ሓለፈት ክላስ ኣይትርስዕዋን ኢኹም ሓቀይ ከምዚ ሴሌክት ጌርካ ምስ ወዳኻ እንታይ ትገብር ምስ ደምሰስካ ከተጥፎ ለካ ዝትንኳዕ ሓቀይ ሴሌክት ኮይኑ ዘሎ ብምንታይ ተጥፎ ኮንትሮል ዲ ማለት ዲ ሴሌክት ማለት ወይ ድማ አንዱ ክብላየ አንዱ ኢልያ መለይሰልኩም ኣለኹ ትሪእዎ ኣለኹም ትንኳዕ ኣሎ ኣይጠፈና ኣሎ ምሽ ሓቀይ ሶ እንታይ ንገብር ራይት ክሊክ ዲ ሴሌክት ኣብዛ ቀዳም እየ ዘላ ክሊክ ንገብራ ንዓ ክጠፋልና እዩ ማለት እዩ ሶ ንቐጽል ጽቡቕ ሕጂ እንታይ ክንገብር ኢና ኣብዚ ጨጉራ ትሪእዎ ኣለኹም እዚ ንእሽተይ እንታይ ዝበሃል ኮይኑና ኣሎ ጨጉራት ንእሽተይ ተባላሽና ኣሎ እዚ ናይ ቆቢዓ ንእሽተይ ገለ ምሽ ሓቀይ ሶ እዚ እንታይ ክንገብር ኢና ከነስተኻኽሎ ኢና ኣብዚ ሓለፈ ብብራሽ ኢና ርኢና ነርና ኦኬ ሶ ናይ ሎም መዓልቲ ድማ ብመደምሰስ ኢሬዘር ኦኬ እዚኣ ተኣቱ እዚኣ መደምሰስ ተኣቱ ዓብያትና ኣላ እዚኣ ሶ ከለ ንእሻ ኢና ራይት ክሊክ ምስ ገበርኩ እዚኣ ክትመጻልኩም እያ ራይት ክሊክ ምስ ገበርኩም ሽዑ እዚኣ ተንእሽዋ ንእሽተይ ትገብራ ኣብዚ ትሪእዋ ሳይዝ ንእሽተይ ክንውስኸላ ኢና ክንዚኣ ተኣኽልና ትኾነ እዚኣ ዘይኮነ ከዓ ንእሽተይ ከምዚኣ ትገብራ ጉድ ሰንታ ክንገብር ኢና ክንምስስ ኢና ብድሕሪኡ እዚኣ ክንመርጽ ኢና ራይት ክሊክ ገይረ ዘለኹ ገና ይወዳእኹን እዚኣ ሃሳስ ኢና ደልና ዘለና ኦኬ ሃሳስ እዚኣ ክንገብር ኢና እዚኣ ሃሳስ ክንመርጻ ኢና ኦኬ ብድሕሪ እንታይ ክንገብር ኢና ኣብዚ ክንመጽ ኢና ኣብ ሱሉስ ኣብዚ ላዕሊ ብራሽ ገለበለ ዘለውና ትሪእዎም ኣለኹም ኣብ ዘለዉ እዚኦም ኣብናትኩም 100 እዮም ዘለዉ እዚኦም ኣብናትኩም እዚኦም 100 እዮም ዘለዉ ኦኬ እዚኦም 100 እዮም ዘለዉ ከምዚ ኣለዎም ክጽንሑኹም ሶ እዚኦም ከነጉድሎም ኣለና ማለት ብምንታይ ከነጉድሎም ኢና ንኣብነት እዚ 60 ወይ 70 ክንገብር ኢና ኦኬ እዚ ከዓ ክሳብ 70 ክንገብር ኢና እዚ እውን ከምኡ ንእሽተይ ከነጉድሎ ኢና 70 ክንገብር ኢና ኦኬ ሶ ክንምስስ ኢና ትሪእዎ ኣለኹም ኣብዚ ታሕቲ ድምሲ ኣለኹ ትሪእዎ ኣለኹም ድምሲ ከም ዘለኹ ግን ይፍለጥ ኣሎ ይኣትወለ ያሎ ሓቀይ ሶ እንታይ ክገብር እያ አንዱ ክብላ ከስተኻኸለ ማለት እዩ እዚ ከነስተኻኽሎ ኢና ማለት እዩ መጀመርታ ኦፓሲቲ ከነስተኻኽል ኢና ኦፓሲቲ ወሲኽና ኣለና ወሲኽናሉ ወይ ሓንቲ ለውጥ የለን ንምለስ አንዱ ንብላ
inflow ዝብል ዘሎ ከዓ እዚ ከዓ ንእሽተይ ውስኽ ከነብለሉ ኢና ኦኬ እዚ ሃርድነስ ዝብል ዘሎ ከዓ ንእሽተይ ኣጉሊል ከነብሎ ኢና ስጋ 10 ብፅሕዎ ኢኹም ኦኬ ኣላ ዶ ስጋ ሕጂ ኦኬ ስለዚ ሕጂ እውን አንዱ ክንብላ ኢና ንእሽተይ ክንውስኸሉ ኢና እዚ ስጋ 9 ገለን ከነብፅሖ ኢና እና እዚ ድማ ብድሕሪኡ ሃርድነስ ከዓ ንእሽተይ ውስኽ ከነብሎ ኦኬ ፅቡቅ ንኸይድ ንወፅል ኣላ ስጋ ሕጂ ትሪኦም ብዙሕ ተኣትወልና ኣላ አንዱ ንበላ نوسخ صبو غيرنا 50 نغبره 50 كنبصحينا نيشي سايزانش كنبلعنا اوكي بقى تريالو جول حنتو دو حقي كنتني عنتو يتو زلنا دنوشتي ايات ولا نزل تريالو عندن لا حجز يا سكيرنا ጫፍ ከም ታብዛ ሓለፈ ኣሪእኩም ዝነበርኩ ናይ መደብሰስ ያ ስኪርኩም ትድምስዋ ማለት እዩ ኦኬ ጫፍ ከ ባላሽና እዚ ክባላሽ ክእል ይብሉ ናይ ጨጉሪ ኣብ ዝሓለፈ ሓቢረኩም ነይረ ሓቀይ ናይ ጨጉሪ ርእሱ ዝኸኣለ ክላስ ስለ ዘለና ሕጂ ጨጉሪ ኣብዚ ከምዚ ብብራሽ ወይ ድማ ብመደምሰስ ጌርና ጥራሕ ኢና ከነስተኻኽሎ ኦኬ ኣብዚ ዘሎ ግን ጨጉሪ ብኸመይ ርእሱ ዝኸኣለ ንኣብነት ፍሪዝ ደረኣ ኮይኑ ንሰርሖ ዘለካ ስእሊ ታትቆርፃ ዘለካ ንኣብነት ሕጂ ስኻ ናይ ሓፍትኻ ወይ ድማ ናይ ሓውኻ ወይ ድማ ናይ ዝኾነ ሰብ ስእሊ ትቆርፃ ኣለካ ንበል ፍሪዝ ኢኻ ዘሎ ጨጉሪ ንበል ኦኬ ሶ እንታይ ክትገብር ኣለካ ማለት እዩ ፍሪዝ ዝኾነ ጨጉሪ ብመደምሰስ ጌርካ ክትስተኻኽሎ ኣይትኽእልን ኢኻ ኣሸጋሪ እዩ ስለዚ ንዕኡ ንኸተስተኻኽል ኣብዚ መዘሎ ክላስና ክርአና ፅቡቅ ጌርና ናይ ጨጉሪ ጥራይ ናይ በይኑ ርእሱ ዝኸኣለ ክላሳት ስለ ዘለና ማለት ኦኬ نوصل هيك ياخذ يا رجع ጫፋን እሺ ያስተካክላለሁ ኦኬ ኦኬ እሺ ተመለስ ከብላይ አንዱ ኦኬ ጉድ ጨጉራን እሺ ያስተካክል ያለሁ ኦኬ ካለንተ ያለ ንሰባላሽው ንኸይሉ ከምዚ ገረ ጫፍ ክርኤ ስጋ ጫፍ ክበጽሕ ጽቡቅ ኣሎ ታኒ ዘሎ ያኽፍኒ ኦኬ ጽቡቅ ኣሎ ጉድ ስለዚህ ታገብሬ ወዲና ለና ማለት እዩ እዚያ ከም ያገረም ስቆረጽ ኳሽዑ እዚያ ሙቫላ እዚያ ኦኬ ትሪያለሁ ምሳሌ ዝሓለፈ ስራዕና እዚኣ ከዓ ሓንቲ ርእሳ ዝኻለት ሙቭ ኮይና ልናላ ማለት ሰው ካልአይቲ ቅልል ዝበለት ኣቋራርፃኻ እዚኣ ኣላትና ማለት እዩ ናይ ሎም ዓንቲ ሕጂ እዚኣ ቅልል ዝበለት ኣቋራርፃ ባክግራውንድ ሕጂ ነዚኣ ኣብ ዝሓለፈ ከምዚኣ ጌርካ ገዲፍከና ሕጂ ከዓ ከምዚኣ ጌርካ ትግደፈና ባክግራውንድ ኣርየና ሜቢ ክትብሉ ትኽእሉ ኢኹም ሰው ሕፅር ዝበለት ባክግራውንድ ከሪአኩም እየ ኣብዚ መፅእ ዘሎ ክላስና ብደንብ ከሪአኩም ስለ ዝኾንኩ ሕጂ ግን ሓፀር ባክግራውንድ ኣብ ከሎ ከሪአኩም እየ እንታይ ትገብሩ ኒው ትብልዋ ኦፕን ትብልዋ ባክግራውንድኩም ኣብ ዘለዎ ቦታ ትኸዱ ማለት እዩ ናተይ ባክግራውንድ ኣብ ማይ ኮምፒውተረይ ኣብዚ ሃርድ ዲስክ ኣለኒ ኦኬ ሶ ንቐፅል ብድሕሪኡ ኣብ ኤዲቲንግ ዝብል ኣለኒ ባክግራውንድ እሱም ካብ ናትኩም ባክግራውንድ ክትመርፁ ትኽእሉ ኢኹም ማለት እዩ ኦኬ ባክግራውንድ ዋን ኣለና ኣብዚ እና ኦኬ ሶ ካብዚታት ዝኾነ ክመርፅ እየ ማለት እዩ ኦኬ ኣብነት ካብዚታ ዝኾነ ባክግራውንድ ክወስድ ይኽእል እየ ማለት እዩ ምስ ስእሊ ክኸደለይ ዝኽእል ነገራት ማለት እዩ ኦኬ እዚኣ ክነገር እዚኣ ክወስዳ ክእል እየ እዚኣ ሕጂ ተገብረ ዳብ ክሊክ ገብራ ወይ ድማ እዚኣ ክሊክ ገይረ ኦፕን ብላ ማለት እዩ ኣምፅያት ኣለያ ኣላ ሙቭ ተኣቱ ኣብዚኣ ሙቭ ትገብርዋ ነዛ ስእሊ ሒዝኩም ናበይ ትወስድዋ ናፍታ ባክግራውንድኩም ዘላታ ናብዚኣ ትወስዱ ስእሊ ኩሉ ግዜ ከይተቃሳቀሱ ባክግራውንድ ክትቅይሩ ከለኹም ስእሊ ከይተቃሳቀሱ ባክግራውንድ ናብ ስእሊ ዝመፅእ እምበር ስእሊ ናብ ባክግራውንድ ኣይከይድኒ በዓል ቤት ስለ ዝኾነ በዓል ቤት ኩሉ ግዜ ይምፅእ እምበር ኣይከይድኒ ስለዚ ባክግራውንድ ናብቲ ስእሊ ዝኸይድ እምበር እቲ ስእሊ ናብ ባክግራውንድ ከይድኒ ኦኬ ሶ እዚኣ ብኣርባዕቲኡ ወገን ሰሓሒብኩም ኣስተኻኽልዋ ብድሕሪ እንታይ ኮይና ኣላ ስእሊ ተሸፊና ኣላ እንታይ ኮይና ስእሊ ተሸፊና ኣብዚ ትሪእዎ ኣለኹም ሌየርስ ኣብዚ ሌየርስ ነታ ስእሊ ላዕሊ ስለ ዘላታ ባክግራውንድ ነታ ስእሊ ሸፊናትና ሶ እዚኣ ሒዝና ናታሕቲ ንምፃእ ትሪእዎ ኣለኹም ሕንፃፅ ትገብረላ ቦልድ ሕንፃፅ ትገብረላ ክልተ ሕንፃፅ ኣብኣ ክትፍንዋ ትኽእል ኢኻ ትብለና ይፍንዋ ኦኬ ሶ እታ ስእሊ ኣብዚኣ ኮይና ትለያ ኣላ ማለት ትሪእዎ ኣለኹም ሶ እንታ ስእሊ ክሊክ ክገብራ ሽዑ ሒዘ እታ ስእሊ ከዕብያ እየ ከተዕብዩ ከለኹም ስእሊ ነጊረኩም እዮም ዝሓለፈ ሽፍቲ ሒዝኩም ብሓደ ወገን ተዕብዩ ሽፍቲ ሒዝኩም በዛ ሓደ ወገን ተዕብዩ ኦኬ እዚኣ ኮይኖም ስእሊ ተስተኻኽሉ ማለት እዩ እዚኣ ከምዚኣ ኢልኩም ሕጂ ባክግራውንድ ቀይርኩም ኣለኹም ማለት እዩ ተስተኻኽሉ እዚኣ ጫፍ ኢዳ ከይቆረፅና እዚኣ ኢልኩም ተስተኻኽሉ እና ባክግራውንድ ተቀይራትና ደሎ ቅልል ዝበለ ኣቀያይራ ባክግራውንድ እዚኣ ትመስል ማለት እዩ ሶ ኣብ ኔክስት ክላስና ክንርኢ ኢና ካልእ ሎሚ ኣብዚ ከኣኽለና እዩ ማለት እዩ ዝተምሃርናዮ ሓደራ ከይትርስዑ ሆምወርክ ክህበኩም እየ ሆምወርክ እንወሃቦ ድማ እዚኣ ከምዚኣ ዓይነት ስእሊ ናትኩም ዝኾነ ዓይነት ስእሊ ተምፅኡ ናትኩም ዝኾነ ዓይነት ስእሊ ኣምፂኹም ባክግራውንድ ቀይርኩም ኣብ ውሽጢ ዝተወሰነ 10 ደቂቕ ባክግራውንድ ከም ትቕይርዎ ክትክእሉ ኣለኩም ማለት እዩ ቪድዮ ከይረኣኹም መጀመርታ ቪድዮ ረኣዩ ብድሕሪ ግን ቪድዮ ከይረኣኹም ባዕልኹም ክትቅይሩዋ ፈትኑ እዚኣ ሆምወርክ እያ ንማልባት በዛ ኣጋጣሚ እዚ እዛ ሆምወርክ እዚኣ ዝሰርሐ ሰብ ማለት ንዕና ምትባዕ ኮነና ኣብቲ ናትና ጂሜይል ኣድረስና ክትልእኹልና ወይ ድማ ኣብቲ ናይ ፌስቡክ ኣካውንትና ክትልእኹልና ብትሕትና ይሓትት ማለት እዩ ኣምላኽ ምስ ኩልና ይኹን ናይ ሎም ዓንቲ ክላስና እዚኣ ትመስል ነይራ ኣብ ኔክስት ክላስና ይራኸበና ማንም ሰብ ከየብኩር ንገርዎም ሰብስክራይብ ብምግባር ሼር ብምግባር ናብ ካልኦት ኣሕዋትና ድማ ፋሕሚ ብምባል እቲ ተገዳስነት ዘለዎ ሰብ ንኽመሃር ነተባብዕ ማለት እዩ ስለዚ ንሎም ዓንቲ ኣብ ዝኸኣኽለናይ ኣምላኽ ምስ ኩልና ይኹን እዚ ማሌት ፕሮዳክሽን እዩ